ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራ ኣብ ዋዕላ ኮንግረስ ዓለማዊ ውድብ ኩዕሶ ሰኪዔት ተሳቲፋ። ወግዓዊ ልኡኽ ፈደሬሽን ኩዕሶ ሰኪዔት ኤርትራ ጎድኒ ጎኒ እቲ ኣብ ሃገረ ቻይና ዝተኣንገደ መበል 21 ዋንጫ ዓለም ኩዕሶ ሰኪዔት ዝተኻየደ ዋዕላ ኮንግረስ ዓለማዊ ውድብ ኩዕሶ ሰኪዔት ፊባ እዩ ተሳቲፉ። ተሳትፎ ኤርትራ ኣብዚ ሓንሳብ ኣብ 5 ዓመት ዝቃናዕን 156 ሃገራት ዝዝትያሉ ንዋዕላ ኮንግረስ ኪኖ ምምራጽ ሓደሽቲ ኣባላትን ፈጸምቲ ኮሚቴን እቲ ዓለማዊ ውድብ ኣብ ናይ መጻኢ መደባት እቲ ውዳበ ምዝታይ ኣብ ምልላይ ኩነታት ኩዕሶ ሰኪዔት ኤርትራ ንዘመዝገቦም ዘሎ ምዕባለታት ብመንገዲ ፕሬዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነ መብርሂ ተዋሂቡ። ብተወሳኺ እውን ተሳትፎ ኤርትራን መንእስያት ተጻወትታን ኣብ ናይ ዓለማዊ መሰልጠኒ ማእከል ንምስታፍ ዕድላት ንምርካብን ምስ ካልኦት ሃገራውያን ኣህጉራውያን ውድባት ዝምድናታትን ርክባትን ንምፍጣር ምንባሩ ተሓቢሩ። ብዘይካዚ ኣብ ዝተኻየደ ምርጫ ማላዊ ሃማኔን ያንግ ሓድሽ ፕሬዚደንት ዓለማዊ ውድብ ኩዕሶ ሰኪዔት ኮይኑ ተመሪጹ ኣሎ። ኣብ ከተማ ጊንዳዕ ክካየድ ዝቐነየ ስዋሕል ሊግ ብዓወት መደርባ ከም ዝተዛዘመ ደንጉዩ ዝበጽሓና ሓበሬታ ኣፍሊጡ። እዚ ኣብ መንጎ ኣርባዕተ ክለባት ክካየድ ዝቐነየን ብተዓዘብቲ እውን ዓቢ ኣድናቖት ዘትረፈ ውድድር ዓዋተ ንኣልኣህሊ 2 ብ 1 ብምርታዕ ሳልሳይ ደረጃ ክትሕዝ እንከላ ንዋንጫ ዝገጠማ ኸኣ መደርባን ቸሜንቶን እየን ነይረን። መደርባ ኣብ ቅድሚ ዕረፍቲ ብዝረኸበታ ሸቶ 1 ብ 0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ዝተመዝገበ ሸቶ ኣይነበረን። በዚ ኸኣ መደርባ 1 ብ 0 ብምዕዋት ሻምፒዮን ስዋሕል ሊግ ኮይና። መደርባ ኣብዚ ሻምፒዮን 16 ነጥቢ ብምእካብ ክትዕወት እንከላ፣ ቸሜንቶ 15 ነጥቢ ብምርካብ ካልኣይ ደረጃ ሒዛ ንናይ ሎም ዓመት ውድድራ ፈጺማቶ ኣላ። መደርባ ሻምፒዮን ብምዃና ዓባይ ዋንጫን ወርቂ መዳልያን ሙሉእ ዕጥቅን ከምኡ ድማ 15,000 ናቕፋን ክትሽለም እንከላ፣ ቸሜንቶ ብሩር መዳልያን 10,000 ናቕፋን፣ ዓዋተ ኸኣ ነሓስ መዳልያን 7,000 ናቕፋን ተሸለምቲ ክኾና፣ ተጻዋታይ ዓዋተ ዓድል መሓመድ ብሉጽ ተጻዋታይ፣ ጀምዕ ኑር ካብ ዓዋተ፣ ቅዋም ክብሮም ካብ መደርባን ድማ ብሉጻት ኣመዝገብቲ ሸቶ ክበሃሉ፣ ናይ መደርባ ሳሙኤል የማነ ኸኣ ብሉጽ ሓላው ልዳ ተባሂሉ ተሰይሙ። ዕዉታት ጋንታታትን ተጻወትን ዝተዳለወሎም ሽልማት ካብ ኢድ ዋና ዳይሬክተር ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመርን ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅን ከምኡ እውን ሓላፊ ኮሚሽን ስፖርት ዞባ ሰሜናዊ ቀይሕ ባሕሪ ኣቶ ሕሳቡ ገብረስላሰን ከም ዝተቐበሉ ዝረኸብናዮ ሓበሬታ የረድእ። ስፖርታዊ ውድድራት ውሽጣዊ ክፍልታት ሚኒስትሪ ምክልኻል ይቕጽል ኣሎ። እዚ ውድድር ንሓሙሽተ ዓይነት ስፖርት፣ ኩዕሶ እግሪ፣ ኩዕሶ መርበብ፣ ባድሚንተን፣ ኣትሌቲክስን ጨመተ ተኹስን ኣጠቓሊሉ ተበጊሱ ዘሎ ንጥፈታት ኣቐዲሙ ንውድድራት ኩዕሶ መርበብ ብክልቲኡ ጾታ፣ ኩዕሶ እግሪ ኸኣ ብደቂ ተባዕትዮ እዩ ንጥፈታቱ ዘሰላስል ዘሎ። ትማል ሰኑይ ኣብ ሰዓታት ቅድሚ ቀትሪ ውድድራት ኩዕሶ መርበብ ደቂ ተባዕትዮ ተኻይዱ ነይሩ። ፈለማ ዒታሮን ዓራግን እየን ተራኺበን። ኣብ ናይ ክልቲኤን ጋንታታት ተመጣጣኒ ብቕዓት ዝተራእዮ ጸወታ ዒታሮ 3 ብ 2 ተዓዊታ። ስዒበን ንሜዳ ዝወረዳ እታ ጽቡቕ ገስጋስ ተመዝግብ ዘላ ሓሊበት እያ ምስ ሳቡር ገጢማ። ብቕዓት ተጻወታ ከይነከየ ትግስግስ ዘላ ሓሊበት ከኣ ዝለመደቶ ዓወት ኣይሰኣነትን፣ ንውድድር 3 ብ 0 ተዓዊታትሉ። ኣብ ናይ ድሕሪ ቀትሪ ዝተኻየደ ጸወታ ኸኣ ኩዕሶ እግሪ ደቂ ኣንስትዮ ብዝሒ ሸቶታት ናብ ሰኪዔት ዝወሓዘሉ እዩ ነይሩ። ፈለማ ባሓኒ ምስ ሂምቦል ገጢማ፣ ባሓኒ ኸኣ ነቲ ውድድር 3 ብ 1 ተዓዊታትሉ። ዝሰዓበ ጸወታ ሓሊበት ምስ ዓራግ እየን ተራኺበን። ሓሊበት ከኣ ነታ ልሕሉሕ መስመር ምክልኻልን ጎደሎ ተጻወትን ሒዛ ዝቐረበት ዓራግ 11 ብ 0 ብምርታዓ ገፊሕ ዓወት ኣመዝጊባ። ኣብቲ ግጥም ተጻዋቲት ጋንታ ሓሊበት ቬኑስ ሃብተስላሰ ሱፐር ሃትሪክ ዝሰራሐትሉ ከም ኣብነት ይጥቀስ። ኣቐዲሞም ካብ ዝተኻየዱ ውድድራት ኩዕሶ መርበብ ደቂ ኣንስትዮ ሳቡር ንሂምቦል፣ ከምኡ ኸኣ ዓራግ ናብ ባሓኒ፣ ኣብ ኩዕሶ መርበብ ደቂ ተባዕትዮ ድማ ሓሊበት ናብ ባሓንን ተጻዊተን ሓሊበት 3 ብ 0 ተዓዊታ። ሂምቦል ምስ ዓራግ ኣብ ዘካየደቶ ውድድር እውን ሂምቦል 3 ብ 0 ረቲዓ። ኣብ ቺቾሮ ንእሽተይ ኩዕሶ እግሪ ናይ ደቂ ኣንስትዮ ኣብ ዝተኣንገደሉ ዒታሮ ንዓራግ 3 ብ 1 ክትረትዓ እንከላ ሂምቦል ኣብ ልዕሊ መጋጥምታ ሳቡር 3 ብ 2 ተዓዊታ። ስፖርታዊ ውድድራት ውሽጣዊ ክፍልታት ሚኒስትሪ ምክልኻል ንኣስታት 2 ወርሒ ዝቕጽል ኮይኑ ዛጊድ ሓደ ሰሙን እዩ ንጥፈታቱ ኣሰላሲሉ ዘሎ። ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።